ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ርእሰ ከተማ ትግራይ መቐለ ዘጋጠመ ደብዳብ ነፋሪት፣ ብወገን ትግራይ ወፂኡ ዘሎ መግለጺ፣ መንግስቲ ፌደራል ናብ ትግራይ ዝቐንዐ ዘሕለፎ መጠንቀቕታ፣ ኣብ ሃገረ ማልታ ህይወቱ ዝሰኣነ ኤርትራዊ መንእሰይ፣ ኣሜሪካ ናብ ኤርትራ ሓድሽ ፈጻሚ ጉዳያት፣ ናብ ሱዳን ኣምባሳደር ምምዛዛ፣ ፑቲን ሰራዊት ሩስያ ንምዕባይ ሓድሽ ኣዋጅ ምፍራሙን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ ከባቢ ፍርቂ መዓልቲ ኣብ ርእሰ ከተማ ክልል ትግራይ መቐለ ደብዳብ ነፋሪት ከም ዝተኻየደ ተገሊጹ። ብመሰረት ካብ ትግራይ ዝወጽእ ዘሎ ዜናታት፣ እቲ መጥቃዕቲ ኣብ ልዕሊ ሓደ መውዓሊ ህጻናት ከም ዝተፈጸመ ዝገልጽ ኮይኑ፣ ኣብቲ ብመንገዲ ቴሌቪዥን ትግራይ ዝተቓልሐ ዜናታት ድማ ናይ ህይወቶም ዝሰኣኑ ግዳያት ሬሳታትን ዝዓነወ ኣባይትን እዩ ዝረአ። ነዚ ኣመልኪታ ማዕከን ዜና ሮይተርስ ዘርጊሓቶ ኣብ ዘላ ዜና፣ ኣብ መቐለ ዝርከቡ ናይ ሰብኣዊ ረድኤት ሰራሕተኛታት ኣብታ ከተማ ዓብዪ ድምፂ ምፍንጃር ከም ዝሰምዑ፣ ከም ግብረ መልሲ እውን ናይ ጸረ ነፈርቲ ተኹሲ ከም ዝሰምዑ ከም ዝሓበርዋ ክትገልጽ እንከላ፣ ካሊእ ኣብ መቐለ ዝነብር ናይ ሰብኣዊ ረድኤት ሰራሕተኛ ድማ ናይ ነፈርቲ ደብዳብ ከም ዝሰምዐ ከም ዘረጋገጸላ እያ ሓቢራ። ነዚ ዘጋጠመ ደብዳብ ነፋሪት ብዝምልከት ድማ ብወገን ትግራይ ብኣባል ፈጻሚ ስራሕ ህወሓት ጌታቸው ረዳ ተዘርጊሑ ኣብ ዘሎ ጽሑፍ፣ ማሕበረሰብ ዓለም ክልቲኦም ወገናት እቲ ውግእ ከጉድሉ ኣብ ዝጽውዕሉ ዘለዉ እዋን፣ ኣብይ ኣሕመድ ሓይሊ ኣየሩ ልኢኹ ኣብ መቐለ ኣብ ልዕሊ ሰላማውያን ሰባት መጥቃዕቲ ክገብር መሪጹ ኣሎ። ኣብዚ ግዜ እዚ ኸኣ ኣብ መዋዕሊ ህጻናት እዩ ኣጥቂዑ። ምስቲ ኣብይ ዝገብሮ ዘሎ ሰፊሕ መጥቃዕቲ ሳልሳይ መዓልቲ ምሓዙ፣ ኣብይ ናብ መዓልታዊ ስርሑ ተመሊሱ ኣሎ፣ ማለት ንሲቪላውያን ዕላማ ምግባር። ብኻልእ መልክዑ፣ ነቲ ብከበባ ጥሜት ኣብ ልዕሊ ህዝብና ክገብሮ ዝጸንሐ ብቦምባ ይገብሮ ኣሎ። ከም በዓል ሓላፊ ፕሮግራም መግቢ ዓለምን ሓላፊት ዩኤስኤይድን ዝኣመሰሉ መራሕቲ ዝተፈብረኸ ስርቂ ነዳዲ ክነቕፉ እንከለዉ፣ ኣብይ ግን እቲ ዝበለጸ ክገብሮ ዝኽእል እዩ ዝገብር ዘሎ። ንጹሃት ህጻናትን ደቂ ኣንስትዮን ምቕታል ከኣ እዩ። ንመጀመርታ ግዜ ምትኳስ እንተዘይሰሪሑ፣ ኣብዚ ግዜ እዚ ከም ዘይሰርሕ ዝሕብሩ ኣዝዮም ዝሓየሉ ምኽንያታት ኣለዉ። ማሕበረሰብ ዓለም ኣብይ ምሕብሓብ ደው የብሎ። ኣብ ልዕሊ ኣብይ ጸቕጢ ብምግባር ናብ ዘተ ክመጽእ ክደፋፋእ ኣለዎ ክብል እዩ ጽሒፉ ዝርከብ። ብሰንኪ እቲ ኣብ መቐለ ኣብ ሓደ መውዓሊ ህጻናት ዝተገብረ ደብዳብ ድማ ብመንገዲ ቴሌቪዥን ኣብ ዝወጸ ሓበሬታ፣ ሰለስተ ኣብ ዕድመ 3፣ 6ን 10ን ዝርከቡ ቆልዑ ዝርከብዎም 17 ዜጋታት ህይወቶም ከም ዝሰኣኑ ክግለጽ እንከሎ፣ ኣብ መወከሲ ሆስፒታል ዓይደር ዋና ኣካያዲ ስራሕ ዝኾነ ዶክተር ክብሮም፣ ናብቲ ሆስፒታል ጌና ተወሳኺ ቁጽሪ ጉድኣት ይመጽእ ከም ዘሎ፣ ድሮ 13 በጺሖም ምህላዎም፣ ክልተ ህጻናት ዝርከብዎም ድማ ኣርባዕተ ህይወቶም ዝሰኣኑ ከም ዘለዉ ገሊጹ ኣሎ። ኣብቲ ብወገን ትግራይ ዝወጽእ ዘሎ መግለጺ ኸኣ፣ እቲ ዕላማ ናይቲ መጥቃዕቲ ብጀካ እቲ መውዓሊ ህጻናት፣ መንበሪ ኣባይቲ፣ ሆቴልን ናይ ነጋዶ ቦታን ከም ዝርከቦ ተገሊጹ ኣሎ። ኣብቲ ተቓሊሑ ዘሎ ስእልታት ድማ ዝዓነወ ህንጻታትን ዘሰቅቕ ሬሳታት ሰላማውያን ሰባትን እዩ ዝረአ። እዚ ኣብ መቐለ ደብዳብ ከም ዝተኻየደ ዝገልጽ ዜና ምዝርግሑ ስዒቡ ድማ፣ ቤት ጽሕፈት ርክባት መንግስቲ ፌደራል ኣብ ዘውጽኦ መግለጺ፣ ኣብ ገለ ወተሃደራዊ ኣጽዋራት ዝርከበሎም ማእከላት ዕላማ ገይሩ ከም ዘጥቅዐ ብምግላጽ፣ ህዝቢ ካብ ከምዚ ዓይነት ከባቢታት ክርሕቕን ነፍሱ ከድሕንን ኣተሓሳሲቡ። ኣብቲ ናይ መንግስቲ ፌደራል መግለጺ፣ ኣብ ትግራይ ዝርከብ ህዝብና ካብ ወተሃደራዊ ዕላማታትን መሰልጠኒ ማእከላትን ህወሓት ብምርሓቕ ንነፍሱ ከድሕን ጻውዒት ንገብር ክብል እዩ ኣመልኪቱ። ወተሃደራዊ ኮማንድ ሰራዊት ትግራይ ብረቡዕ ብግንባር ደቡብ ኣብ ከባቢታት ኣላማጣ ብሰራዊት ፌደራልን ሓይልታት ኣምሓራን ናይ ወሎ ፋኖን መጠነ ሰፊሕ ኲናት ከም ዝተኸፍተ ገሊጹ ምንባሩ ይዝከር። እቲ መጠነ ሰፊሕ ዝበሎ መጥቃዕቲ ወጋሕታ 24 ታሕሳስ 2022 ከባቢ ሰዓት 5 ወጋሕታ ከም ዝጀመረ ኣብ ዝዘርግሖ መግለጺኡ ጠቒሱ እዩ። መንግስቲ ፌደራል ብወገኑ ብመንገዲ ቤት ጽሕፈት ወሃቢ ቃል መንግስቲ ኣብ ዘውጽኦ መግለጺ፣ ሰራዊት ትግራይ ነቲ ኣብ ወርሒ መጋቢት ዝተበጽሐ ስምምዕ ምቁራጽ ተጻብኦታት ብምጥሓስ ነቲ ኲናት ከም ዝጀመሮ ንሱ እውን ከሲሱ ነይሩ እዩ። ሕቡራት መንግስታት ኣሜሪካ ኣብ ኤርትራ ኣብ ኣስመራ ኣብ ዝርከብ ኤምባሲኣ ሓድሽ ፈጻሚ ጉዳያት መዚዛ። እዚ ሕጂ ብሕቡራት መንግስታት ኣሜሪካ ተመዚዙ ዘሎ ሓድሽ ፈጻሚ ስራሕ ኸኣ ማቲው ትሬሲ ሃሪንግቶን ዝበሃል ኮይኑ፣ ነቲ ኣብ ዝሓለፈ ቀረባ እዋን ኣብ ኤርትራ ዝጸንሖ ጻንሖት ዛዚሙ ናብ ኣሜሪካ ዝተመለሰ ፈጻሚ ስራሕ ኣሜሪካ ኣብ ኤርትራ ዝነበረ ስቴቨን ዎከር ተኪኡ እዩ ስርሑ ከሰላስል። እዚ ሓድሽ ተመሪጹ ዘሎ ፈጻሚ ስራሕ ቅድሚ ሕጂ ምክትል ኣማኻሪ ሚኒስትር ወጻኢ ጉዳያት ኣሜሪካ ኣብ ጉዳያት ደቡብ ኣፍሪቃ ኮይኑ ክሰርሕ እንከሎ፣ ኣብ ሌሴቶ ድማ ብደረጃ ኣምባሳደር ሰሪሑ ይፈልጥ እዩ። ኣብ ከም ሃገራት ቶጎ፣ ናሚብያ፣ ዚምባብዌን ሱዳንን ጋናን ድማ ኣብ ዝተፈላለየ ጽፍሕታት ምምኻር ክሰርሕ እንከሎ፣ ኣብ ፖርቱጋል ከኣ ኣማኻሪ ፖለቲካዊ ቁጠባዊ ጉዳያት ኮይኑ ሰሪሑ ይፈልጥ እዩ። ሕጂ ከኣ ንስቴቨን ዎከር ተኪኡ ኣብ ኤርትራ ፈጻሚ ጉዳያት ኤምባሲ ሕቡራት መንግስታት ኣሜሪካ ኮይኑ ክሰርሕ ጀሚሩ ኣሎ። እዚ ሓድሽ ፈጻሚ ጉዳያት ኤምባሲ ኣሜሪካ ኣብ ኤርትራ ድሮ ምስ ወኪል ውድብ ሕቡራት ሃገራት ኣብ ኤርትራ ተራኺቡ ዝዘተየ ኮይኑ፣ ብመሰረት እቲ ብናይ ውድብ ሕቡራት ሃገራት ተልእኾ ተዘርጊሑ ዘሎ ሓበሬታ ከኣ ብዛዕባ ንጥፈታት ውድብ ሕቡራት ሃገራት ኣብ ኤርትራን ብዛዕባ ዘሎ ዞባዊ ኩነታትን ኣመልኪቶም ከም ዝዘተዩ ተገሊጹ ኣሎ። ኣብ ሃገረ ማልታ ኣብ ዝሓለፈ ቀዳመ ሰንበት ብሓደጋ መኪና ዝሞተ ውልቀ ሰብ ኤርትራዊ ምዃኑ ተፈሊጡ። እቲ ወዲ 29 ዓመት ኤርትራዊ መንእሰይ ኣብ ቦታ ሓደጋ ብኡ ንብኡ ህይወቱ ከም ዝሓለፈት ፖሊስ እታ ሃገር ገሊጹ ኣሎ። ነቲ ሓደጋ ዝፈጸመ ወዲ 24 ዓመት ተወላዲ ማልታ ኣብ ትሕቲ ቀይዲ ፖሊስ ማልታ ኣትዩ ከም ዝርከብ ተገሊጹ። ንመንነት እቲ ህይወቱ ዝሓለፈ ኤርትራዊ ይኹን ነቲ ሓደጋ ዝፈጸመ ወዲ ማልታ ብዝምልከት ዝርዝር ሓበሬታ ኣይተዋህበን። ፖሊስ እታ ሃገር ብዛዕባ እቲ ሓደጋ መኪና ጌና ኣብ መርመራ ስለ ዘሎ ተወሳኺ ሓበሬታ ካብ ምሃብ ተቖጢቡ ከም ዘሎ ገሊጹ። ሕቡራት መንግስታት ኣሜሪካ ድሕሪ 25 ዓመታት ንመጀመርታ ግዜ ናብ ሱዳን ኣምባሳደር ከም ዝመደበ ተገሊጹ። እቲ ሓድሽ ኣምባሳደር ናብ ሱዳን ረቡዕ 23 ነሓሰ ከም ዝኣተወ ክሕበር እንከሎ፣ ምልክት ኣብ መንጎ ክልቲአን ሃገራት ተመሓይሹ ዘሎ ዲፕሎማስያዊ ዝምድና ከም ዝኾነ እቲ እዚ ሓበሬታ ዝተዘርግሐሉ ዜና ኣፍሊጡ። ዑመር ኣልበሺር ኣብ ስልጣን ኣብ ዝነበረሉ እዋን ዝምድና ክልቲአን ሃገራት ኣመና ሕማቕ ከም ዝነበረ ዝፍለጥ ኮይኑ፣ ብሰንኪ እቲ ስርዓት ዑመር ኣልበሺር ንኣሜሪካ ተቃለሶም ውድባት ዝሃቦ ደገፋት ከኣ ኣሜሪካ ኣብ ልዕሊ ሃገረ ሱዳን ዝተፈላለዩ ከበድቲ እገዳታት ከተንብር፣ ከምኡ ድማ ምስቲ ሽዑ ዝነበረ መንግስቲ ርክባታ ክትበትኽ እያ ተራእያ ዝነበረት። ከም ዝዝከር ሱዳን ድሕሪ እቲ ንኣሜሪካውያን ግዳያት ግብረ ሽበራዊ መጥቃዕቲ ክትክሕስ ምስምማዓ፣ ኣሜሪካ ካብ ዝርዝር ግብረ ሽበራ ዝሕግዛ ሃገራት ከተውጽኣ እያ ክኢላ ዝነበረት። ፕሬዚደንት ሩስያ ቭላድሚር ፑቲን ኣብ ዝቕጽሉ ኣዋርሕ 137,000 ኣባላት ኣገልግሎት ኣብ ዕጡቓት ሓይልታት እታ ሃገር ክውሰኹ ዘኽእል ኣዋጅ ፈሪሙ። ኣብዚ እዋን ሩስያ ቁሩብ ልዕሊ 1 ሚልዮን ወተሃደራዊ ኣባላትን ዳርጋ 900,000 ሲቪላዊ ሰራሕተኛታትን ዝብል ገደብ ኣለዋ። እዚ ኣዋጅ ቭላድሚር ፑቲን ኣብ መላእ እታ ሃገር ምልመላ ኣብ ዝካየደሉ ዘሎ እዋን ኮይኑ፣ ዓበይቲ ናይ ገንዘብ ምትብባዕ ኣብ ዝቐርበሉ ዘሎ እዋን እውን እዩ። ቅድሚ 6 ወርሒ ሩስያ ንዩክሬን ካብ እትወርር ንደሓር ካብ 70 ክሳብ 80,000 ሰራዊት ሩስያ ከም ዝተቐትሉ ሰበ ስልጣን ምዕራባውያን ሃገራት ይገልጹ። መልመልቲ ወተሃደራት ሩስያ ናብ ኣብያተ ማእሰርቲ ብምብጻሕ ንእሱራት ናጽነትን ገንዘብን መብጽዓ ብምእታው ናብ ሰራዊት ክጽንብርዎም ሕቶታት ከቕርቡ ከም ዝጸንሑ እውን ጸብጻባት ወጺኦም ኣለዉ። ሚኒስትሪ ምክልኻል ዓባይ ብሪጣንያ ቅድሚ 2 ሰሙን ኣብ ዘውጽኦ መግለጺ፣ ኣብ ሓያሎ ዞባታት ሩስያ ዝጣየሳ ዘለዋ ወለንተኛታት ቦጦሎኒታት ኣካል ሓድሽ ሰራዊት ክኾና ተኽእሎ ከም ዘሎ ሓቢሩ። ብጀካ እዚ እውን ኣብ ዩክሬን ንውግእ ብወለንታ ምኻድ ኣዝዩ ትሑት ዝኾነ ደረጃ ህዝባዊ ኒሕ ዘለዎ ኮይኑ፣ እቲ ዝድለ ቁጽሪ ሰራዊት ንምርካብ ድማ ኣጸጋሚ ክኸውን ይኽእል እዩ ተባሂሉ። ሩስያ ኣብ ወርሒ ለካቲት ንዩክሬን ምስ ወረረት ሓጺርን ወሳንን ወፍሪ ክትገብር እያ ቃል ኣትያ ዝነበረት። ይኹን እምበር ብርቱዕ ተቓውሞ ዩክሬን ንገስጋሳ ደው ከብል እንከሎ፣ ኣብ ዝሓለፈ ሰሙናት ድማ ዳርጋ ካብቲ ትዋግኣሉ ዝነበረት ግንባራት ንቕድሚት ከይተንቀሳቐሰት እያ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።